ክንክሕስ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ ቡያ። ናፊቐ እምበር እምብዛ ናፊቐ፣ ግዜ ሓልፍ እቲ እናረሓቐ። መንነትና ጋህሲ ምስ ተሰርቀ፣ ቀይሕ ሰማይ በርቅና በረቐ። ገለም ባርካ ገለም ባሕሪ ባራ፣ ታለቃዕላ ብሕልኽታ ኸላ። በዓል ቀለም ገዲፉ ንምህሮ፣ ነቲ ጸላም ጋሊሁ ክሰግሮ። እቲ ዓባይ ሕሰም ምስ መረሮ፣ ትነውቲ ብጽቡቕ ድኾኖ። ተራኺብና ናብቲ ምድረ ገድሊ፣ ተሳኒና ናጽነት ክንደሊ። ናፊቐ እምበር እምብዛ ናፊቐ፣ ውላድ ሳዋ ሪሙ ዘማሞቐ። ሰርቢ ሰማይ መሬት ከይወደቐ፣ ከሰላስል ጸሓይ ምስ በረቐ። ዓይኒ ሓሳድ ቅንኢ ምስ ወረሮ፣ ማይ ክዘርግ ኣንቂዱ ብተሎ። ኣብ ናይ ቋሕሰም ከይዱ ክሰሃሎ፣ ናብራ ሓዳር ክውንዙፍ እንከሎ። እቲ ፍቕሪ ብሙቕ እንከሎ፣ ኣብ ባድመ ሰፊሩ ገምሃሎ። ሕጂ ዝወጸሪኡ እቲ መንገዲ፣ ሰላም ሰላም መተዓቢቲ። ገዛና በረኻ፣ ገዛና በረኻ፣ ገረብ ገረብ ጉዲ። መናጽፍ ነኻውሕ ጉዳም መተርኣስና እምኒ፣ እጋር ሓሲብዎ ብእሾኽ መሲሉ ሳእኒ። ግዜ ንእስነትና ላዛ መቐረቱ፣ መንነት መሊስና ምሰናይ ትንግርቱ። ነዚያ ናፊቐ ነቲ ዝሓለፈ፣ ብሓሳብ ይወሓጥ እንደኹ ዝኽርን ሳፊፈ። ሰሜን ሳሕል ምሳይ ዝወዓልካ፣ ሃፀይነት ተከል ዝደየብካ፣ እምባ ደንደን ምሳይ ዝወዓልካ። ናፊቐዮ ሰሓቕ ብዛላኻ፣ ሰላም ሰላም ኣብ ዘለኻ ኣሊኻ። እዋ ትዝርኒ ክንቆ፣ ከም ክብሪ ክምልከት ተበገስ ዝበሃል። ታምራሸይ ከላ ብምልእታ፣ እታ ዝናረይ ከላ ብዕጥቕታ፣ ውቃውና ዶ ፈንቅል በጺሓታ። ኣብ ናይ ሕሉፍ ዘሎ ውብ ሰሊና፣ ካብ ኣስዮም ናይ ቀደም ጾትና። እዋ ትዝርኒ ክንቕሎ፣ ፈንቅል ክፍንቀል ተበገስ ክበሃል ከሎ። እንዳ ቆልቆል ሓልሓል ብዕርድና፣ ኢትትሃመል ርሻን ኣደራሽና፣ እቲ ዓንዴል ብስኒት ኣምዒርና። ጽኑዕ እምነት ሓደ መኣድና፣ ተራእዩኒ እድልን ንእስነትና። እዋ ትዝርኒ ትንቕሎ፣ ካብ ጭብጥ እዩ ትዕጠቕ። ዝበሃል ቅኑ። ናይ ህላወ ሕድሪ ተቐቢልና፣ እግሪ መኸላብ ዓጺድ ውዒልና፣ ኣብቲ ቡሬ ቀሚጦም ምሸምና። ጉልባ ውዲት ሕንከቱ ቀሊዕና፣ ደርማስ ሓይሊ ብስኒ ሰዒርና። እዋ ትዝ ኢልኒ እቲ ንቕሎ፣ ካብ ልቢ ጥሙዩ ትዕጠቕ ክበሃል ቅኑ። ሰላም ንዓኻትኩም ይኹን ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ሎሚ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ጊንዳዕ ኢና ንርከብ። ናይ ሎሚ ሒዝናዮ መጺና ዘለና ውድድር፣ ውድድር ታሪኻዊ ፍልጠት ቡያ ኣብ መንጎ ስድራ ቤታት ዝግበር እዩ ክኸውን። ናይ ሎማዓንቲ ትወዳደር ስድራ ቤት፣ ስድራ ቤት ኣቶ ሮሞዳን ዑስማን ምስ ወይዘሮ ጅምዓ ኢብራሂም እዩ ክኸውን። ናብቲ ሙሉእ መደብ ከስገረኩም እየ። ሰናይ ምክትታል። ሕራይ፣ እንቋዕ ደሓን ጸናሕኩም። ሕራይ፣ ድሕሪ ባይታ ናይዛ ስድራ ቤት ክንላለያ፣ ኩለን ኤርትራውያን ስድራ ቤታት ነናተን ታሪኽ ስለ ዘለወን ብኣኣ ክንጅምር። ኣነ ብናተይ ክጀምር፣ ድሓር ኣብታ ደቀይ ክመጽእ። እንታይ እዩ፣ ኣነ መጀመርያ ኣብዚ ከባቢ ግንዳዕ ጽራት ትበሃል ቦታ ኣብኣ ተወሊደ። እታ መበቆል ዓደይ ከኣ ካማ ኣብኣ እያ። ሕጂ ብ1957 ኣብኡ ተወሊደ። ኣብኡ ዓብየ፣ ዳርጋ ዕድመይ 11 ምስ በጻሕኩ፣ ኣብቲ ሰብዓታት ጸላኢ ዝነበረ ኩነታት ንኩሉ ኤርትራዊ ፍሉጥ እዩ። እቶም ስድራ ቤታት ዝነበርና ከባቢታት ኩሉ እቲ ንብረት ነዲዱ፣ ዝነበረና ኩነታት ኩሉ ጠፊኡ። ወለድና እውን ኣብኡ ተቐቲሎም ማለት እዩ። ብድሕሪኡ በቶም ዝተረፉ ኣኮታትና ወይ ከዓ ኣቦሓጎታትና ይኮኑ፣ ምስኦም ኣነ ንእሽቶ ከለኹ ምስ ኣሕዋተይ፣ ሓንቲ ሓፍተይን ሓደ ሓወይ ነይሩ። እቶም ካልኦት ኣብ ገድሊ ነይሮም፣ ኣሕዋተይ ክልተ ነይሮም ኣብ ገድሊ። ብኣ ንሱዳን ካብዚኣ ብእግርና ኣብ ሱዳን ንኣቱ ማለት እዩ ብሰብዓታት። ኣብቲ እዋን እቲ ወርሒ 6 ስለ ዝነበረ ክሳብ ሱዳን ክንበጽሕ ዳርጋ 40 መዓልቲ ወሲዱና። ምክንያቱ ክረምቲ ስለ ዝነበረ ሰለስተ መዓልቲ ኣርባዕተ መዓልቲ እንዳዓረፍካ እዩ። ይዝክረኒ ኣነ እታ ብንእሽተኻ ዝነበረ ጉዳይ ሳ ይርስዓካን እዩ። ብቢዘን ጌርና ንሕና ብሽዕብ ወሪድና፣ ብሽዕብ እዚኣ ናይ ዋድላብካ ትበሃል ሩባ ንመሬት እዚ ናይ ማርያ ዓንሰባ ዘሎ ከባቢታት ላዕሊ ወድረ እንደገና ሩባ ዓንሰባ እንዳበልና ብመገዲ እዚ ጻዕዳ፣ እንታይ እዩ ዝበሃል ገለ ብባርካ እዛ ሕጂ ሳዋ ተባሂላ መደበር ታዕሊም ዘላ ብጸጋምና ገዲፍና ንዔል ዓብደላ መጺና ንከሰላ ኣቲና ማለት እዩ። ድሕሪኡ ካብ ሰለስተ ኣርባዕተ ኣዋርሕ እንደገና በቶም ስደተኛታት ናይ ማዓስከራት ናይ ስደተኛታት እዚ ሰምሰም ኤርያ ዝበሃል ከባቢታት ኣብኡ ከይድና ማለት እዩ። ኣብ 1986 ተመርዒና ማለት እዩ። ኣነ ጅምዓ ኣብ ዝርዝር ኣብ ስራሕ ከለዎ ማለት እዩ። ሕጂ ኣብኡ እታ ተቐዳሚት ፈለማ ጓልና ኣማኒ ትበሃል ንሳ ወሊድና። ብድሕሪኡ መሓመድ ዝበሃል ኣቦኡ ንዚ ቆልዓ እዩ። ኣብኡ ወሊድና። እንደገና ዓብዱሰላም ዝበሃል ሕጂ የለን። ንዑ ሳልሳይ ወሊድና። ብድሕሪ 93 ቀጥታ ወርሒ 1 ዕለት 8 ቀጥታ እቶም ቀዳሞት ብናህና ድሌት ዝኣተና ስድራ ቤት ኢና። ኣብቲ ሰነይ ኣቲና፣ ብድሕሪኡ ኣብቲ ሰነይ ዳርጋ ክልተ ወርሒ ጌርና፣ ብድሕሪ መንግስቲ ትኪሉ ኣቢሉ ኣምፅዩና ኣብዚ ማለት እዩ። ካብ 93 ወርሒ 3 ኣብዚ ኣለና ማለት እዩ። ድሕሪኡ ድሕሪ ዓብሰላም ወሊድ ተወሊዱ፣ ድሕሪኡ እውን ፈውዚ ተወሊዱ፣ እንደገና ዓድል ዝበሃል ኣሎ። ከምኡ እቶም ቆልዑት፣ ኣነ ከምቲ መጀመርያ ዘነገርኩ ክልተ ስድራ ቤት ኣለወኒ። ሕጂ ዓድል ተወሊዱ፣ ኣሕመድ ዝበሃል ተወሊዱ፣ ሰላሕ ተወሊዱ፣ እንደገና መናልን ሬሓንን ተወሊዶም። ብድሕሪኡ እዚ መወዳእታ ዑስማን ዝበሃል እዚ ወሊድና ማለት እዩ። ስለዚ እቶም ስድራ ቤት ብከምዚ መስሪትና። ብድሕሪኡ ኣነ እንታይ እዩ ኣብዚ ምስ መጻና፣ እዛ ሕጡብ ኣብ ግንዳዕ ዘላ ኣብኣ ሕክምና ኣላ፣ ኣብኣ እየ ስራሕ ጀሚረ እየ። ድሕሪኡ ኣነ እቲኦም ትካል ብጣዕሚ ሓጊዞምኒ፣ እታ ፋርማሲ ክጅምር ኣለኒ ዝብል ሓሳብ ካብ ቀደም ነይሩኒ። ድሕሪ እቲ ፋርማሲ ተዋሂቡኒ ማለት እዩ፣ ኣብዚ ዓዲ ማለት እዩ። ሕጂ ካብ 1999 ወርሒ 6 እታ ትካል ናተይ ፋርማሲ ውንን፣ ብኣ ትካል ከዓ እቶም ቆልዑት ኣብ ትምህርቲ ክመሃሩ ከም ዘለዉ ዝብል ግምት ሒዘ ንዖም ኣምሂረ ማለት እዩ። ሕጂ እንታይ እዩ፣ ኩሉ ግዜ ንሕና እንታይ እዩ፣ እቲ ዝኾነ ወላዲ ሲ ውላዱ ይፈቱ እዩ። ናይ ብሓቂ ውላዱ ክፈቱ ከሎ እንታይ እዩ? ኣነስ ውላደይ ኣብ ደረጃ ከብጽሖ ኣለኒ፣ ከምህሮም ኣለኒ። ደረጃ ብጽሖም ጽባሕ ንግሆ ነፍሶም ክክእሉ ኣለዉ። ድሓር ብድሕሪኦም ነፍሶም ክኢሎም እዮም ንዓይ ክኮኑኒ ዝብል ሓሳብ ኣብ ሓንጎል ነፍሲ ወከፍ ወላዲ ኣሎ። እዚ ግን፣ እዚ ተግባርን እቲ ንስኻ ትደልዮ ግን ክልተ ዓይነት እዩ። ናይ ግድን ተግባር እንተዘይወሲድካዮ፣ ናይ ብሓቂ እቲ ድለት ከብጽሓካ ኣይክእልን እዩ። ኣነ ሕጂ እንታይ ዝብል ነይሩና፣ ነዞም ቆልዑት ከምህሮም ኣለኒ፣ ክከታተሎም ኣለኒ። ኣብ ትምህርቲ ድድሕሮም ከይድካ፣ ምስ መምሃራን ተላዚብካ፣ ኣብ ገዛ መደባት ናይ መጽናዕቲ ጌርካ፣ ደረጃ ክበጽሑ ኣለዉ ዝብል ሓሳብ ስለ ዝነበረኒ፣ እቶም ቆልዑት ክዕወት ክኢለ ማለት እዩ። ኣነ ምናልባት ኣብ ተወሳኺ ምስቲ ስራሕ፣ ኣብ መንግስቲ ስራሕ እውን፣ ማለት ከም ኣባል ባይቶ ኣለኹ ማለት እዩ። ካብ 1997 ናይታ ድሕሪ ናይ ኣውራጃታት ባይቶ ዝነበረት 7 ዓመት ኣገልጊለ። ኣቦ ወንበር ማሕበራዊ ኣገልግሎት፣ ኣብቲ ኮሚቴታት ኣለውና፣ ኣብቲ ባይቶ ኣቦ ወንበር እቲ ኮሚቴ እየ። እንደገና ኣብ 2004 ካሊእ ምርጫ ምስ ተካየደ እውን እንደገና ደጊመያ ማለት እዩ። ክሳብ ሕጂ ኣብቲ ባይቶ ዝሰርሕ ኣለኹ። ሕራይ ጽቡቕ ኣቶ ሮመዳን፣ ከምዚ ከተዕልለና ዝጸናሕካ እዩ ድሕረ ባይታ ናይዛ ስድራ። ከም ቦታ ስራሕካ ዘለኻዮ፣ ኣባል ባይቶ እየ ክትብለኒ ጸኒሕካ፣ ከምኡ እውን ናይ ፋርማሲስት ስራሕ ብብዝሒ ምስ ህዝቢ ዘራኽብ ዓይነት ስራሕ እዩ እሞ፣ ህዝቢ ጊንዳዕ ብኸመይ ምገለጽካዮ? ህዝቢ ጊንዳዕ ወላሂ ፍሉጥ እዩ፣ ለዋህ ህዝቢ እዩ፣ ለጋስ ህዝቢ እዩ። ማዕረ ምስ መደባት ናይ መንግስቲ ዝስጉም ህዝቢ እዩ። ኣብ ትምህርቲ ዘለዎ ድሌት እውን ጽቡቕ እዩ። ምክንያቱ ምናልባት፣ ቁሩብ እንታይ እዩ፣ ኣብቲ ምክትታል ናይ ደቆም ቁሩብ እንታይ ስክፍታ ኣለካ፣ ማዕረ፣ ነፍሲ ወከፍ ስድራ ቤት ሓደ ክኸውን ኣይክእልን እዩ። ቁሩብ ኣቦታት ቁሩብ ጉድለታት ክረኣየካ ይክእል እዩ። እዚ ከኣ ንሕና ኣተኪርና ጎስጋስ ንገብረሉ ጉዳይ እዩ። ሕጂ ዝገርመኪ ሎም ዓመት ልዕሊ ሰለስተ ግዜ ይኹን ኣብ ነፍሲ ወከፍ ቤት ትምህርቲ ኣብ ቀዳማይ ሰሚስተር ጎስጋሳት ኣካይድና። ነዚ ጉዳይ እዚ ብፍላይ እዚ ስሉሳዊ ርክብ ዝያዳ ኣብቲ ሕብረተሰብ ክምዕብል ከም ዘለዎ ኢና ንሓስብ። ህዝቢ ኤርትራ ኩሉ ሓበሬታ ዝመጾ ቀሊቡ ቀጥታ ኣብ ትግባረ ስለ ዝገብር ኣነ ተስፋ ኣለኒ። ጽቡቕ ለውጢ ክገብር ምዃኑ ከኣ እምነተይ እዩ። ዋላ ኣልሓምዱሊላህ ብስድራ ተመርዒና፣ ብወለድና ኢና ተመርዒና። ኣልሓምዱሊላህ ብወለድና ተመርዒና። ጽቡቕ እዩ ሓዳርና መነባብሮና ከምዛ ትርእይዎ ኣልሓምዱሊላህ ረብል ዓለሚን። ካብ ረቢ ዝጎደልና የብልናን። ኣልሓምዱሊላህ። ሕጂ ማሻላ እዞም ደቀይ እዮም ተማሂሮምለይ፣ ወፊሮም ገዛ ይኣትውለይ ኣለዉ። ምዕባዮም ክልተ እምበር ደገ ኩሎም ምሳይ እዮም ኣለዉ። ወሊድ መምህር እዩ ኣብዚ ኣምሂሩ ኣምሂሩ ኣብዚ ይኣቱ። በዚ እውን ሕጂ ንጽበ ኣሎና ክምደብ መምህር ኮይኑ ገለ ኮይኑ ትምህርቱ ወዲኡ እዩ። ንማይ ነፍሒ ወዲኡ መጺኡ ኣልሓምዱሊላህ። ሕጂ ኸኣ ሰላሕ ይመሃር ኣሎ። ኢንጂነሪን ይመሃር ኣሎ ኣልሓምዱሊላህ። ብዛዕባ ደቀይ ክዕል እንተኾይነ ኣልሓምዱሊላህ ብደቀይ ኣነ ሕጉስቲ ሕብንቲ ብሰላ ኣቦኦም ከኣ፣ ብሰላ ረቢ ብሰላ ኣቦኦም ከኣ። ኣቦኦም ድድሕሮም ትምህርቲ ክኽፈት ከሎ ምስኦም እዩ። ክሳብ ትምህርቲ ዝክፈት፣ ካብ ትከፍት ክሳብ ትዕጾ ምስኦም እዩ ጠጠው ዝብል። ምስኦም እዩ ይኣቱ እዩ፣ ከመይ ይብሎም። ኣነ ግን እቲ ስራሐይ ክዳውንቲ ይጽረየሎም፣ ምግቢ ይጥርፈሎም። ሕጂ ብእዋንኩም ክዱ ሰዓት ካይትኣኽለኩም ካይትሓልፈኩም ብል፣ እዚኣ እታ ክእለት ናተይ፣ ክእለት ናይ ኣደ። እሞ ካብኡ ዝተረፈ ከዓኒ ኣልሓምዱሊላህ ሕጂ ተሓጒሰ። ምኽንያቱ ተባኢሶም ኣይመጹን ገዛ። ዋላ ተባኢሶም ሓደ ሓደ ተዛርብኩን ምስ ሰብ፣ ምስ ጎረቤት፣ ኣብ ትምህርቲ ምስ መምህር፣ ምስ ተማሃራይ ከምኦም፣ ኣልሓምዱሊላህ ረብል ዓለሚን። ኣነ ወሊድ ረመዳን እበሃል። ኣብዚ ካልኣይ ደረጃ ጊንዳዕ ቤት ትምህርቲ ከም መምህር ተመዲበ፣ ሕጂ ከም ስቱደንት ኣፌርስ ኮይነ እሰርሕ ኣለኹ ማለት እዩ። 26 ራውንድ ሃንሳብ ኣወሪደ፣ ባች 13 ብዲግሪ ወዲኤ ማለት እዩ። ዝወዳእኩሉ ዓውዲ ኸዓ ማሪን ሳይንስ፣ ኮሌጅ ኦፍ ማሪን ሳይንስ ኤንድ ቴክኖሎጂ ኮይኑ፣ ማሪን ባዮሎጂ እየ ወዲኤ ማለት እዩ። ሽመይ ፈውዚ ረመዳን። ላሳ ዙርያ ሳባ ወሪደ። ካብኡ ኸዓ ዲግሪ ሒዘ መፅየ ማይ ነፍሒ ኮሌጅ ኦፍ ሳይንስ ኣብ ኣፕላይድ ባዮሎጂ ወዲኤ ማለት እዩ። እወ ሳባ፣ ኣብቲ ፈለማ ቁሩብ ይኸብደካ እንዲ ምስ ወለድኻ፣ ብፍላይ ኣነ ሕጂ ካብ ገዛ ብዙሕ ይገይሽ ኣይነበርኩን። እታ ማክሲመም ሲ ክልተ መዓልቲ ሰለስተ መዓልቲ ይግብር ነይረ ካብ ገዛ ወፅየ ማለት እዩ። ኣብቲ ፈለማ ቁሩብ ይኸብደካ እዩ። ስጋዕ ትለምዶ ደወል ካብ ስድራ ትፅበ ገለ ገለ። ሽዑ ግን ድሕሪ ወርሒ ገለ ልክዕ ከም ሓደ ስድራኻ ትኸውን ሓይሊ ምልእቲ ማለት እዩ። ዋላ እቶም ኣባላት ከዓ ከምኡ ከም ኣቦ ገለ። ሽዑ ትርስዖም ኢኻ ወለዲ፣ ዋላ ምድዋል ገለ ኩሉ ትገድፎ ኢኻ። ሽዑ መቸም ኣብኡ ሳዋ ከምኡ ከም ሓንቲ ስድራ ወዲና ኮሌጅ ኣትየ። ኮሌጅ ከዓ ልክዕ ከምኡ፣ ልክዕ ከም ሓደ ስድራ ነርና። እዚ ብሓደ ጀሚርናስ ኩላና ብሓደ ኢና ወዲና ምስቶም ኣዕሩኽተይ ማለት እዩ። ልክዕ ከምቲ ሓንቲ ስድራ ብሓደ ዲስካሽን እንዳገበርካ ድዩ እንዳፅናዕካ ድዩ ክላስ ብሓደ ደቂ ዲፓርትመንት እዮም ከዓ ነይሮም። ብኸምኡ መቸም እንዳተሓገዝና ወዲና እያ። ሽዑ እንታይ ከዓ ነይራ ናተይ ናይ ክሳይ ናይ ይባ ማለት እዩ። ንኩላና ሳዋ ከይዱ ነጥቢ ሒዙ ዝመፀ ላፕቶፕ ኣላቶ። እዚኣ ናቱ ክስታይ ማለት ፕሮሚስ ናቱ እያ ማለት እዩ። ሕጂ ሳዋ ወሪደ እሳ ነይራ ኣብ ሻሽዓይ ክፍሊ ካብ ሻምናይ ናብ ታሽዓይ ምስ ሓለፍካ፣ ኦኬ፣ ሃይ ስኩል ኣቲኻ ኣለኻ፣ ሳዋ ከይድካ ሕጂ ነጥቢ ሒዝካ ተመፂኻ ላፕቶፕ ኣላትካ። እሳ እታ ፕሮሚስ ናይ ኩላህና ማለት እዩ። ካባይ ካብቲ ዓብዪ መሓመድ ሓወይ ጀሚርካ ስጋዕ እዚ ቆልዓ ዑስማን ናይ ኩላህና እዚኣ ሓንቲ እታ ፕሮሚስ። መቸም ወሊድ ቅድመይ ከይዱ መሓመድ ከዓ ከምኡ እሶም ላፕቶፕ ረኺቦም ማለት እዩ። ሽዑ ከዓ ደድሕሮም ኣነ ከይደ ነጥቢ ሒዘ መፂአ ካብ ላፕቶፕ። ሕጂ እዚ እንታይ ግብረካ ምስለካ ነቲ ተምሃራሲ ብፍላይ ነቲ ቆልዓ ሞቲቬት ይገብሮ እዩ። ከምዚ ከምዚ ተገይርካ ቀዳማይ ትወፅእ ሃቡንካ ሳዋ ወሪድካ ነጥቢ ተምፂኻስ ከምዚ ገብረልካ ኢልካ ምሽ ፕሮሚስ ትኣትወሉ። እሱ ሕጂ ዋላ ትምህርቲ ግዱስ ኣይኹን ንዓ ነታ ነገር ክረኸባ ኢሉ እንታይ ይገብር? እቲ ትምህርቲ ክግደስ ይጅምር። ሽዑ ነታ ትምህርቲ ሓንሳብ ምስ ፈተዋ እቲያ ፕሮሚስ ዋላ ግበሩ ዋላ ትግበረሉ ኦልሬዲ ፈትይዋ እዩ። ትምህርቲ ኣትዩ፣ ኣነ ትምህርቲ ዓለም ሲ ኣትዩ እዩ። እንታይ እዩ ማለት ትምህርትስ እንታይ እዩ፣ እንታይ ጥቕሙ ገለ ክፈልጥ እዩ። እታ ፕሮሚስ ካብ ፕሮሚስ እንድያ ትርፍን እያ፣ ካሰነ ግድን ክገብር ማለት እዩ። ሽመይ ዑስማን ረመዳን ዑስማን ይበሃል። ሕጂ ኣብታ ኩሉ ግዜ ኣብ ጁኒየር ምስ በጻሕካ ዕላማኻ ሓንቲ ዘላሲ ከመይ ጌርካ እንታይ ሽሙ ከመይ ጌርካስ ነታ ጀነራል ሲ ከመይ ጌርካ እንተኣልፋ ትብል። ቅድም ከመይ ገይረ ፕራይዝ ከም ዝወስድ ገለገለ ይፍትን ነይረ ማለት እዩ። ዳሕራይ ምስ ረኣኹ ሲ ፕራይዝ ወላ ወሲድካ ኣይትውሰድ እምበር ከመይ ጌርካ ንስድራኻ ዓጊብካዮም ሲ ከመይ ጌርካ ኻ ዳሕራይ እታ ስድራኻ ንስኻ እሳስ ከመይ ጌርካ ነብስኻ ከም ትኽእል ቪዥን ናትካ ሲ ክዓቢ እንከሎ ኩሉ ግዜ ካብ ስድራኻ በጊሱ እዩ ማለት እዩ። ዳሕራይ ኣብታ ታሽዓይ ክፍሊ ከይድና እታ ታሽዓይ ከ ሃለኪ እዚ ብራዘረይ መምህረይ ነይሩ ባዮሎጂ፣ መምህረይ ባዮሎጂ ነይሩ። መራ ኸ ይሕግዘና ነይሩ ማለት እዩ። ፕራክቲካል ትምህርቲ ይኹን ገለ መለ መራ ክሕግዘና መዓት እዩ ነይሩ። ሕጂ ኸ ቁሩብ ኣቐድም ኣቢሎም ቅድሚ ሓንቲ ዓመት ካብ ሱዳን ፌር ገይሮሞ በቃ ፋሕያ ኢላቶም እቲያ ትምህርቲ ማለት እዩ። እዚ መምህር ገለ ስኢኖም ማለት እዮም። ሕጂ ሓንቲ ዕላማ ዘላትኒ ማለት ከመይ ገይረ ንሳዋ ከይደ ነጥቢ ኣምፅኤስ ከመይ ገይረ ንኮሌጅ ይኣቱ፣ ኮሌጅ ምስ ኣተኹ ከመይ ገይረ ወዲአ ኸ እታ ዝብፃሕ ቦታ በፂሐስ ከመይ ገይረ ንስድራይ የዕግብ፣ ከመይ ገይረ ኸ ነብሰይ የዕግብ ኢለ። ኣነ ዝዝክራ ክሳብ ሎሚ፣ ክሳብ ሎሚ እውን ኣብ ቤት ትምህርቲ ንተምሃሮይ እውን ሞቲቬት ዝገብረላ ሓንቲ ነገር ኣላ፣ ካብኡ ዝተምሃርኩዋ ማለት እዩ። ኣብ ሳዋ ከለኹ ናይ ሓደራ ደብዳቤ ይመፀና እዩ ምሽ ኣሎ። ኣብቲ ፖስታ ቀፃሊ ኣብ every 2 weeks or 3 weeks ኣብታ ብዓረብ ዝፅሕፋ ደብዳቤ ኣላ፣ ኣብኣ ሓንቲ ፅብቕቲ ፕሮቨርብ ናይ ዓረብ ኣላ ዝፅሕፈለይ፣ "መን ከደ ወጀድ ወመን እስተራሐ ራሐ" ትብል፣ like if you work hard you win ዓይነቱ። ዝፀዓረ ይዕወት ካብ ትግርኛ ማለት እዩ። ከማይ ፅሕፈለይ ነይሩ። ምሳኸ እንታይ ይትወለይ ነይሩ ዝዝክራ ማለት እዩ። 100 ናቕፋ፣ 200 ናቕፋ ገለ። ኣብኣ እንታይ ይፅሕፈለይ ከዓ፣ እዚአን ኮሌጅ ምስ ኣተኻ ክጠቕማኻ እየን ሓዘን ይብለኒ ነይሩ። ከምዚ ዓይነት ወላዲስ ኣነ ግድን ከዕግቦ ኣለኒ ኢለ ስለ ዝሓሰብኩ ብጣዕሚ ፅዒረ ማለት እዩ። ንዑ እሱ ይረኣየኒ ነይሩ። እቲኣ ኮሌጅ ምስ ኣተኻ ክብለኒ ከሎስ ኮሌጅ ክኣቱ ኣለኒ ማለት እዩ። ንመን ኢለ ፕራዮሪቲ ህብ ነይረ? ንዑ። ፕራዮሪቲ ንዑ ሰርዕ ነይረ ማለት እዩ። ብኣ ኮሌጅ ኣትየ። ሽመይ መናር ረመዳን፣ ቤት ትምህርቲ ሃይ ስኩል 11ስ። ከም ኣሕዋተይ ክኸውን ይደሊ ማለት እዩ። ከምቲ እሶም ዝኸድዋ መንገዲ ክኸይድ፣ ከሐጉሶም፣ ንወለደይ ንነፍሰይ ክኸውን፣ ጽባሕ ንግሆ ኩሉ ከምኦም ክኸውን እንሻላህ ይምነ ማለት እዩ። ክደግመልኪ ዓደይ ማሕላይ ክደግመልኪ፣ ከጽንዓልኪ ዓደይ ሕድረይ ከጽንዓልኪ፣ ክኣትወልኪ ኪዳን ስጋ ንእስነተይ፣ ኪዳን ኪዳን ሕድሪ ሕድሪ ናብ ቦታተይ ማሕላይ። ማሕላይ ማሕላ ፍቕሪ ማሕላይ ማሕላ ሕድሪ፣ ዋርሳይ ተሰይመ ዋርሳይ ወራስ ክብሪ። ዘዝተኸፍተ ልሳን መሬትኪ ክዘምት፣ ዘዝነቑሐ ዓይኒ ባሕርኺ ከቋምት፣ መሃላይከ ሕድረይከ ንኽንቱ ዶ ኮይኑ፣ ብዓደይ ዝዋዘ ዕጥቀይ ዶ ቀሊሉ፣ ብርስተይ ዝዋዘ ዕጥቀይ ዶ ቀሊሉ። ጽኑዕ መብጽዓይ ሰላም፣ ዓደይ ሰላማዊት፣ ብደምን ስጋይን ኤረይ ዝዓምበበ ሸዊት። ጽኑዕ መብጽዓይ ዓደይ፣ ኣለኹ ውሉድኪ ከም ማዕተብ ንዕለትዋ ልበይ ዝኣስረኪ። ማሕላይ፣ ማሕላ ፍቕሪ፣ ማሕላይ፣ ማሕላ ሕድሪ፣ ዋርሳይ ተሰይመ፣ ዋርሳይ ወርያስ ክብሪ። ላላላ፣ ኣሃሃ፣ ኣሃሃ። ይብዛሕ እሞ ወረ፣ ጎቦ ኮይኑ ኮምር፣ ማሕላይ ትንፋስ እንድዩ ኸመይ ብቓላት ይድፈን። ቁሪ ጸሓይን ከይበልኩ፣ ዝናባ ጸሓይ ተጻዊረ፣ ንስለ ሰላምኪ ዓደይ፣ ብጾመይ፣ ብጾመይ ግዳም ሓዲረ፣ ስለኺ፣ ስለኺ፣ ስለኺ ትንፋስ ከፊለ፣ ብጾመይ፣ ብጾመይ፣ ብጾመይ ግዳም ሓዲረ። ዋዛ ዶ ኮይኑ እቲ ዋዛ፣ ብብሌን ዓይነይ ክዋዘ፣ ነብሱ በሊዑ ብነብሱ። ኣሎ ድልክዮ ዝሰብሐ ሓይሊ ተፈጥሮ ኣፍሪሱ። ጸሓይ ዘጸልምት መን ኣሎ፣ ብተፈጥሮ የትሪመይ። ብኣኹ ዋዛ ዘይክሎ። ላላላ፣ ኣሃሃ፣ ኣሃሃ። ይብዛሕ እሞ ወረ፣ ጎቦ ኮይኑ ኮምር፣ ማሕላይ ትንፋስ እንድዩ ኸመይ ብቓላት ይድፈን። ቁሪ ጸሓይን ከይበልኩ፣ ዝናባ ጸሓይ ተጻዊረ፣ ንስለ ሰላምኪ ዓደይ፣ ብጾመይ፣ ብጾመይ ግዳም ሓዲረ፣ ስለኺ፣ ስለኺ፣ ስለኺ ትንፋስ ከፊለ፣ ብጾመይ፣ ብጾመይ፣ ብጾመይ ግዳም ሓዲረ። ዋዛ ዶ ኮይኑ እቲ ዋዛ፣ ብብሌን ዓይነይ ክዋዘ፣ ነብሱ በሊዑ ብነብሱ። ኣሎ ድልክዮ ዝሰብሐ ሓይሊ ተፈጥሮ ኣፍሪሱ። ጸሓይ ዘጸልምት መን ኣሎ፣ ብተፈጥሮ የትሪመይ። ብኣኹ ዋዛ ዘይክሎ። ሕራይ ተመሊስናኩም ኣለና ክቡራት ተኸታተልቲ፣ ናብተን ተዳልየን ዘለዋ ሕቶታት ክንሰግር ኢና። ሰናይ ምክትታል። ሕራይ ተዳሊና ዲና? ሕራይ ቀዳመይቲ ሕቶ። ኣብ ሳልሳይ ውድባዊ ጉባኤ ህዝባዊ ግንባር ዋና ጸሓፊ ኮይኑ ዝተመርጸ ተጋዳላይ መን እዩ ስሙ ወይ ከዓ መን ይበሃል? ሕራይ ከም ዋና ጸሓፊ ዘገልግል ዝነበረ ስዉእ ኣልኣሚን መሓመድ ስዒድ። ናብ ካልኣይቲ ሕቶ ክንሰግር ኢና። ሓምድ እድሪስ ዓዋተ ዝተሰወኣሉ ወርሕን ዓመትን ጥቀሱ። 1962 ወርሒ 5 ማለት እዩ። ናብ ሳልሰይቲ ሕቶ ንሰግር ኣለና። ኣብ ግዜ ብረታዊ ቃልሲ ብሰላሕታ ወራር ዝፍለጥ ወራር መበል ክንደይ ወራር ይፍለጥ ወይ መን እዩ? ሻብዓይ ወራር። ኣራይ፣ ጽቡቕ። ሻብዓይ ወራር እዩ ብሰላሕታ ወራር ዝፍለጥ ማለት እዩ። ኣራይ፣ ጽቡቕ መሊስኩም ኣለኹም። ዶብ ኤርትራ ብጥልያን መዓስ ዓመተ ምህረት ተሓንጺጹ? ብፍላይ እዚ ናይ ድሕሪ ምስ ወያነ ግርጭት ምስ ገበርና፣ ድሕሪኡ ዝመጸ ኩነታት ኢኹም ሕጂ ኣብኣ ከም ኣትኩሮ ትገብሩ። ብጥልያን ዝተሓንጸጸ እዩ ዝብለካ። 90s። 1908። ዶብ ኤርትራ ብጥልያን ዝተሓንጸጸሉ ዓመተ ምህረት 1900 ቀዳመይቲ ገለ ክፋል ማለት እዩ፣ 1902 and 1908። ዶብ ኤርትራ ብጥልያን ኣብ 1902፣ 1908 ተሓንጺጹ ክብለና ጸኒሑ ወሊድ እሞ፣ ካብ ኣሰራት ናይ መግዛእቲ ጥልያን ዝገደፎ ኣብ ኤርትራ ዝርከቡ ዝኾነ ቅርሲ ይኹን ገዛውቲ ወይ ዓበይቲ ህንጻታት እንታይ ኣለዉ? እንታይ ትዝክር? በዓል ቴሌፈሪካ፣ መገዲ ባቡር፣ ሲኒማታት ከኣ ኣሎ፣ ካቴድራል። ወዲኦም ሸ? ካልእ እንታይ? ረቂቕ ዘይተሓዝ ነገርከ? ሓንቲ ቋንቋ ኣለዋ። ገለ ካብ ቋንቋ፣ ማንካ፣ ካፑቺኖ፣ ማክያቶ፣ ባኒ፣ በዓል ዩማ ቫኒላ፣ ንብረት ሳይክል ከኣ። ኩሉ እቲ ንብረት ብብዛሕቲ ቾርኪዮ፣ ላንጉጅ ከኣ ኣሎ። እዞም ዓበይቲ ብብዝሒ ዝዛረብሉ ማለት እዩ። ሓምሸይቲ ሕቶና ንቕጽል ኣለና። ኣብ ደቡባዊ ቀይሕ ባሕሪ ካብ ዓርኮኮባይ ዝስራሕ ባህላዊ መስተ እንታይ ይበሃል? እዛ ኣብ ሰርድ ይር እንከለና ኣብ ኮሌጅ ማለት እዩ፣ ናይ ፕላንት ክስታይ ነይረና፣ ናይ ፕላንት እዚ ፋይሎጀኒ ገለ ኮርስ ትብል ኮርስ ነይራትና። ኣብኡ ሕጂ እንታይ ስፔሽል ክንረኽባ ኣይከኣልናን። ኣብኡ ኤክስትራክት ንገብር እንዲና ነርና፣ እንታይ ስፔሽል ክንረኽባ ኣይከኣልናን። ዱማ ትበሃል እታ። ኣብ ብሄረ ኩናማ ኸ? ዳጋ። ኣራይ። ሻድሻይ ሕቶ ይቕጽል ኣለኹ። ኣብ ቀዳማይ ውድባዊ ጉባኤ ህዝባዊ ግንባር ከም ወግዓዊት ልሳን ናይ ውድብ ህዝባዊ ግንባር ክትከውን ዝተወሰነት መጽሔት መን ትበሃል? ብታይትል ማለት እዩ። ሳግም። ሳግም እቲኣ ደኣ ኣብ መወዳእታ ትመጽእ። እቲኣ መልሲ መሪሕ ኮይና ትምለስ ማለት እዩ። ናብ ሻውዐይቲ ሕቶ ንሰግር ኣለና። ኣብ ግዜ መግዛእቲ ጥልያን ካብ ዓለም ዝነውሐ ዓይነት መጓዓዝያ ኣብ ኤርትራ ዝነበረ መን ይበሃል? ተለፈሪካ። ሓራይ መናል፣ እዚ ዓይነት እዚ መጓዓዝያ እዚ ኣሎ ዶ ኣብዚ ግዜ እዚ? የለን። የለን። ናበይ ከይዱ? መግዛእቲ እንግሊዝ ኣዕንይዎ። ሻምነይቲ ሕቶና ንኸይድ ኣለና። ኣብ ኤርትራ ኣብ 1887 ኣብ መንጎ ኢጣልያውያንን ኢትዮጵያውያንን ዝተኻየደ ኲናት እንታይ ይበሃል? ኢጣልያን ኢትዮጵያን ዝተኻየደ ኣብ ዞባና ይባል ምሽ? ኢትዮጵያን ኢጣልያን ዝተኻየደ። ናይ ዶግሊ እታ ኣብ መንጎ ኢትዮጵያን ጥልያንን ዝተካየደ ውግእ ኣብ ዶገሌ፣ ኣብታ ዓዱ ዓለ ዝበሃል ነይሩ ቀደም፣ ኣብ ዶገሌ ሸዓ። ሕጂ እውን ከም ምዝካር ሲ፣ እቲ ጥልያን ዝሞተ ጀነራል ቀብሪ ኣሎ ኣብቲ ልዕሊ ጎቦ፣ ዶጋሌ ቦንቶ ሕልፍ ምስ በልካ፣ እቲ ካሊእ ካብ ኢትዮጵያ ዝሞተ ጀነራል ከዓ በቲ ካልኣይቲ ታባ ኣሎ ማለት እዩ። ናብታ ሽዐይቲ ሕቶና ንሰግር ኣለና። ጣልያን ኣብ መጀመርታ ናብ ኤርትራ ክኣቱ ከሎ፣ ኩሉ እቲ ዝሕዞ ዝነበረ መሬት ኣብ ትሕቲ ግዝኣት መን ነይሩ? ግብፂ። ኦኬ፣ ንኤርትራ ዝገዝዋ ሓሙሽተ ሃገራት እየን። እታ ቀዳመይቲ ቱርኪ፣ ዳሕራይ ከዓ ኢጅፕት ንብል፣ ዳሕራይ ኢታሊ፣ ዘን ብሪቲሽ፣ ዘን ኣቢሲንያ ንብል ማለት እዩ። ሕጂ ቅድሚ ኢታሊ ዝነበረት ሕጂ ኢጅፕት ስለ ዝኾነት፣ እታ መልሲ ሕጂ ኢጅፕት እያ ትኸውን ማለት እዩ። ወይ ከዓ ግብፂ ማለት እዩ። ናብ 10ይትን ዛዛሚትን ሕቶና ንሰግር ኣለና። ከመይ ናብ ምስላታት ንምስል ዲና? ሕራይ ምፍታን ጽቡቕ። ሕራይ ካብ ምስላታት ሃገርና ብዝኾነ ቋንቋ 10 ክትምስሉላ ኢኹም። ሳእኒኻ መዓር እግሪኻ። ሳሮቤቲ ሃላይታ ሩሬ። እቲ ምስላሲ ኩሉ ግዜ ዝደንጎየ ሰብ ወይ ከዓ ደንጉዩ ዝመፀ ሰብ ሲ ማይ እውን ረግዩ ይፀንሖ። እዚ ሕጂ ጅማ ዝበለታ ካብ ትግረ ማለት እዩ። ላስበራ ማዩ ፀራ። ኣይዋ፣ ልክዕ እዛ ናይ ብሳውን ኩላ እሳ ካብ ትግረ ማለት እዛ ናተይ ማለት እዩ። ላስበራ ማዩ ፀራ። ውሕጅ ከይመፀ መንገዲ ውሕጅ ፅራይ እዩ ዝበሃል። ዓርኪ ሰባር ነቃዕኻ ይበሃል። መልሓስ ዓፅሚ ይብሉን ግን ዓፅሚ ይሰብር ይበሃል። እዚኣ መሰለያ። من كد وجد ومن استراح راح። من كد وجد ومن استراح راح። ሕጂ እዛ እንታይ ማለት እዩ? ዝፀዓረ ይረክብ ማለት እዩ። ይዕወት ማለት እዩ። ومن استراح راح፣ ومن استراح راح፣ ومن استراح راح፣ ምሽ? ومن استراح ማለት ከምዚ ዘይፀዓረ ኣይረክብን እዩ፣ እዚ ዓይነት ማለት እዩ። ومن استراح راح። من حفر حفرة لأخيه فوقع فيها። ንሓውኻ ጉድጋድ እንተኩዕትካሲ ባዕልካ ትወድቀላ። እታ መዓሞኾ ምዒኾ ተውዒ። ካብ ጽብቕቲ ርእሲሲ ጽብቕቲ፣ ካብ ጽብቕቲ ርእሲሲ ጽብቕቲ ስኒ ትበቅል ወይ ከዓ ትወፅእ ማለት እዩ። ሕራይ ክቡራት ተኸታተልቲ፣ ሒዝናዮ መፂና ዝነበርና መደብ ውድድር ታሪኻዊ ፍልጠት ቡያ ኣብ መንጎ ስድራ ቤታት ኣብዚ ክንዛዝም ኢና። ካልእ ግዜ ምስ ካልእ ስድራ ቤት ክሳብ ንራኸብ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ። ቡያ።